ኣይንረሳዕ፣ እቶም ንኣሽቱስ ኣይንረስዓዮም። ሕጂ ሚሉየ፣ እቶም ዕድመ እናደፋእኩም ክትከዱ ከለኹም ሽዑ፣ ንምሳሌ ካብ ዩኒቨርሲቲ ደረጃ ዘለኹም ግን ኣበይ ክትኣትዉ ትኽእሉ? ምስቶም ንኣሽቱ ከይትኾኑ ሳንደይ ስኩል ኣይኮንኩምን። ሕጂ እንታይ እንተ ድገብራ እተን ቤተ ክርስቲያናት ይሓይሽ? ምኽንያቱ ኣብኡ እየን ዝጽገማ ዘለዋ። እሞ ኣበይ ክንገብሮም እቶም ደቅና ድብል ሓሳብ ኣሎ። ኣብቲ ናይ ትግርኛ ከይኣትዉ እቲ ቋንቋ ድበልክዮ፣ ኣብቲ ናይ ሳንደይ ስኩል ከይኣትዉ ሳንደይ ስኩል ኣይኮኑን፣ ዓብዮም እዮም። ሕጂ እዚ ናይ ሕጂ ጥራይ ድማ ዘይኮነስ 5 ዓመት ካብዚ፣ 10 ዓመት ካብዚ ድማ ክሳዕ ገሊኹም ትምርዓዉ ኢኹም፣ ቆልዑ ከተምጽኡ ኢኹም፣ ገለ ሕጂ ከመይ ይገበር ምበልኪ? ብፍላይ ከምዚ ኣብዚ ናተይ ዕድመ ዘለኽዎ ኮሌጅ፣ ፖስት ኮሌጅ ዘበለ፣ እቲ ዝበለጸ ነገር like service ተዝህልወና ናትና፣ because ብእንግሊሽ እንድሕር መብዛሕትኡ ሰብ ርድኦ ተሃልዩ ብእንግሊሽ I think service ክህሉ ኣለዎ፣ right? Because ተዘይሃልዩ መብዛሕትኦም ኣብዚ ዕድመ ሕጂ like ኣብ ካልእ ቤተክርስትያን፣ እንግሊሽ ዘለዎ ቤተክርስትያን ወይ ገለ ክትኸይድ ኣለካ፣ right? Because እንድሕር like ቤተክርስትያን መጺኻ ዘይትምገብ ተሃሊኻ ወይ ፌሎውሺፕ ከማን ክህልወካ ዘይኽእል ተኮይኑ፣ because you know ሰብ ዕድሜኻ ተዘይሃልዮም ብጣዕሚ ከቢድ እዩ ዝኸውን እቲ ኮሚዩኒቲ ተዘይሃልዩ። And so I think like ናትና ኮሚዩኒቲ የድልየና እዩ፣ ናትና መምሃራን የድልየና እዩ። I think ካብቲ ዝሰማዕኩዎ ካብ ዓበይቲ sometimes ይፈርሑ፣ like you know American pastor ከምፅኡ ድዮም ወይ ገለ፣ because ናይ ባህላዊ ነገር ኣሎ፣ ፍልልይ ኣሎ፣ እንታይ ይምህርዎም ኣይንፈልጥን ኢና፣ ገለ reservations ኣሎ፣ and that's okay ማለት ንሱ to each their own። ግን ዋላ ዝሪኦ like you know መምሃራን like ኣብ ቤተክርስትያናት ዘለዉ መምሃራን መብዛሕትኦም actually English ክዛረቡ ይኽእሉ እዮም ብዙሓት። ግን ከምዚ ይስከፉ like well like ናተይ English like accent like ክትስሕቁኒ ኢኹም ገለ፣ and actually to reality like ኣይግድሰናን እዩ፣ like we don't care፣ like በቲ ትኽእልዎ ትፈልጥዎ it's okay። Like ንሕና ዋላ ትግርኛ ክንዛረብ ከለና ምሻሎ like ጥዑይ ጌርና ኣይንዛረብን ኢና፣ ግን we get the message across። And so እንድሕር like እቲ message across መልእኽቲ ተሃሊካ፣ like you know ኣገልጋሊ ኣምላኽ ተኮይንካ ብሽም ቋንቋ ወይ ብሽም ኣክሰንት ኢልካ ክትስከፍ የብልካን። I think እዚ ብዙሕ ሪኦ፣ ብዙሓት like ንፉዓት መምሃራን፣ ብዙሓት you know ዘገልግሉ ወላ መንእሰያት ቅንኣት ዘለዎም ግን ከምዚ like I don't know። And sometimes ሓቂ ዘረባ like ቆልዑ፣ I mean ሕጂ ቆልዑ ኣይኮንናን ንሕና፣ ግን ቆልዑት ከም bullies እዮም ምሻሎ፣ ብጣዕሚ they're very like ድሌቶም ክብሉ ይኽእሉ እዮም፣ ድሌቶም እዮም ዝዛረቡ። ግን በዚ እዚ ፍርሒ ግን ምበልክዎ ኣነ፣ because it's like እንድሕር ናይ ብሓቂ like ካብ ኣምላኽ ዝተሰደድካ ሰብ ትኮይንካ፣ ቃል ኣምላኽ ክትምህር ትኽእል ትኮይንካ፣ it's like accent እንታይ፣ you know what I mean? It's not a big deal። Like ከምዚ ዓቢ ጉዳይ፣ literally ዓቢ ጉዳይ እዩ ዝገብርዎ፣ like no like ዝርድኣኒ የለን እሞ ከምዚ ዘይዓጸፍክዋ፣ ከምዚ ዘይገበርክዋ፣ ከምዚ ዘይበልክዋ። እቲ reality ግን ከም ዝበልኩኻ like ወንጌል ወንጌል እዩ። እቲ ሰብ ብዝርድኦ ቋንቋ እንድሕር እቲ ወንጌል ትሰብኽ ተሃሊኻ ንሱ እዩ ዘድሊ። And so ወላ like ካልእ ካብ ካልእ ቤት ኣምፂኻ like ወይ ካብ you know America like pastor ገለ ተዘይ ኣምፂኻ፣ ወላ ኣብቲ ቤት ከገልግሉ ዝኽእሉ ሰባት ኣለዉ፣ ግን you know ብኣክሰንት ትብሉ፣ and then maybe ከዓ ግዜ ክፈልዩ ይኽእሉ እምበር፣ again ከም ዝበልኩኻ priority ይኾኑ ኣለዎም እቲኦም መንእሰያት፣ right? Like ወላ I don't want to say ልዕሊ ዓበይቲ፣ ግን really እቲኦም መንእሰያት፣ because ኣብዚ ዕድመ እዚ actually ንጎይታ ብዙሕ ኢኻ ከተበርክት ትኽእል። Like ኣብዚ ናተይ ዕድመ ዘለናዮ teenage years ብፍላይ like ምሻሎ ኩሉ ሰብ እዩ ግዜኻ ዝደሊ፣ like ሰይጣን ግዜኻ ደሊ፣ ኣምላኽ ግዜኻ ደሊ፣ ሰባት ግዜኻ፣ everybody wants your time, right? Because energy ኣለካ፣ resources ኣለካ፣ ኩሉ ነገር ኣለካ። And so ኣብዚ እዋን እዚ like ኣብ ክንዲ ንዓና ዝምህሩና ወላ ደቂ መዛሙርቲ፣ ወላ ንጢሞቴዎስ ክዛረቦ ከሎ፣ ወላ ዳዊት፣ like ኩሎም ተሪኢኻዮም ንኣሽቱ ሰባት ዝነበሩ እዮም፣ right? And so እዚ ግዜና just wasted ከይኸውን like really ንዓና ክጥምቱ ግብኦም፣ because and then እቲ ወላ እቲ ኣእምሮና ብፍላይ teenagers ወላ like ኣብ 20s ብዙሕ ሰብ like ናይ identity ሕቶ ዘለዎ፣ ብዙሕ ሕቶታት ዘለዎ እዩ ኣብ ዘመናት ምሻሎ። And so ጎይታስ መን ይብለኒ ኣብዚ ዘመን እዚ ተዘይፈሊጥና ፅባሕ ንግሆ ብዙሕ decisions ኢኻ ትገብር ኣብዚ ዕድመ፣ right? Like teenagers ብዛዕባ college ድዩ፣ ብዛዕባ ሓዳር ድዩ፣ ብዛዕባ ገለ ድዩ፣ ብዙሕ ውሳኔታት ትውስነሉ እዩ። And so እንድሕር ቤተክርስትያን ዘይጥምተና ተሃልያ፣ ዘይትምህረና ተሃልያ፣ ዓለም እያ ክትምህረና፣ right? Like ወይ ስድራና፣ ብፍላይ ከዓ ንስድራ ዋላ ዝምበልክዎ ስድራ እንድሕር ንደቆም መን ምዃኖም ዘይምህርዎም ተሃልዮም፣ like እቲ identity ናቶም ዘይፈልጡ ተኮይኖም እቲኦም ቆልዑት ዓለም እያ ክትነግሮም። Either way like ምሻሎ everybody ዓለም ድያ social media ድዩ whatever ማንነተይ ክነግረኒ እዩ ሰብ like ኣምላኽ፣ well ቤተክርስትያን ተዘይልኒ ወይ ስድራይ ተዘይሎምኒ፣ right? And so ንዓና ብግዲ like ኣበር like more than anything really ነቲኦም መንእሰያት ክጥምቱ ኣለዎም። Like እቲ ቃል ኣምላኽ ሲ like ኣምላኽ እንታይ ይብለኩም ኣሎ፣ ብኸመይ ክትኸዱ ኣለኩም፣ ብኸመይ ክትውስኑ ኣለኩም፣ ብኸመይ ክትዛረቡ ኣለኩም ምሻሎ፣ እዚ everything ሲ ኣብዚ ዕድመ እዩ ዘድሊ እምበረይ like ጓል 40 50 ኮይነ it's like already እቲ ናተይ world view ሲ ዳርጋ ብዙሕ ኣይልወጥን እዩ ሽዑ፣ because already ኩሉ እቲ ዘድልየኒ እቲ identity ወላ ኣብ የሱስ ኣይኩን ኣብ ካልእ ነገር መብዛሕትኡ ግዜ ረኺበ ኣለኹ by that stage ምሻሎ። So I don't know, I think missed opportunity ኣብ ብዙሕ ቤተክርስትያናት መንእሰያት ክስታይ ዘይምግባር፣ ብፅቡቅ ዘይምሓዝ። And እዚ ዘይፍትኑ ወይ ዘይደልዩ ኮይኑ ይኹንን፣ ግን እቲ ናይ ቋንቋ ፀገም ኣሎ። And ከም ዝበልኳ ናይ ቋንቋ ክምህሩ ዝኽእሉ ሰባት ኣለዉ፣ but ሰምዑኒ ተሃሊኹም encourage ክገብረኩም፣ please መሃሩ። Like ናይ accent ነገር ፀገም ኣይኮነን፣ ጉዳይ ኣይኮነን። Literally ዝዛረበሉ ሰብ ከማን የለን። And then እንተዘይኮይኑ ከዓ ካልእ መምህር ኣምፂኻ እውን ምምሃር ይከኣል እዩ። ንዝኾነ ቋንቋ ድማ እንተ ደኣ ደፊርካ ፈቲንካዮ ኢኻ እናፀዓርካ እናበለፀ እናበለፀ ዝኸይድ እምበር፣ እንድሕር ፈሪሕካዮ ዝያዳ እናገበረካ ይኸይድ። ኣነ እዚ ኩሉ ዓመት ንመንእሰያት ከገልግል ከለኹ ንባዕለይ ካብ ባዕለይ ተመክሮ ከማን ዝረኣኹ ምህር እሞ ምፅላይ ግን ፈርሕ ነይረ። ሕጂ ድሓር ጸልዩ ጸልዩ ይብሎም። ሓደ መዓልቲ ሽዑ እንታይ ትገብር ዘለኹ ኢለ፣ እዚ ኩሉ ምህር ኣለኹ። ዓመታት እኮ ምሂረ፣ ዓመታት ብእንግሊዝ ምሂርካ እውን ሲ ክትፈርሑ ትኽእል ኢኻ። ምስ ጀመርካዮ ድሕሪኡ ምንም ቀሊል ነገር ምዃኑ እናረኣኻዮ ትኸይድ። ሚሉ፣ ንስኺ ንባዕልኺ ግን ትግርኛ መን ይምሂሩኪ? ከመይ ክኢልክዮ? ሓደ ምክንያቱ ካብ ኤርትራ ክትወፂ ከለኺ ጓል 6 ዓመት ኢኺ ነርኪ ገለ ንእሽተይ። ካልኣይ ድማ ቤተሰብኪ ኸ እንታይ ስታይል ተጠቂሞም፣ ብኸመይ መገዲ እዮም መፅሓፍ ቅዱስ ምሂሮም? ምክንያቱ ካብ ብዙሕ ከምዚ ኮፍ ኣቢሎም ድዮም ድምህሩኺ ነይሮም? ከመይ ዓይነት ኣመሃራ፣ መን ይምህረኪ ነይሩ? ኣቦኺ ድዩ? ከመይ ነይሩ? ስለዚ ክልተ እየን። እቲ ቋንቋ ትግርኛ፣ እታ መፅሓፍ ቅዱስ ምምሃርን ከመይ ነይራ? ያ፣ ከም ዝበልካዮ ቆልዓ ከለኹ እየ ካብ ኤርትራ ወፅየ። ኣብ ኤርትራ ከለኹ ትግርኛ እየ ዛረብ ነይረ። And then ኣብ ሳውዝ ኣፍሪቃ ምስ ኸድና ግን ዳርጋ ብእንግሊሽ፣ and then ሳውዝ ኣፍሪቃ ነናቶም ቋንቋ ኣለዎም። 11 ቋንቋታት ኣለዎም። ግን ስድራይ like, you know, ሳውዝ ኣፍሪቃ ካብ ምፅእ ምስ በልኩ, you know, ንስኺ ኤርትራዊት ኢኺ፣ ቋንቋኺ ተጥፍኢ፣ ፅባሕ ንግሆ ንህዝብኺ ክትኮነ ዓድኺ ክትምለሲ፣ literally like ከምዚ እንዳበሉ እዮም ኣዕብዮምኒ። And so ኣብ ገዛ ብትግርኛ እየ ዝዛረብ ነይረ። መሓዙት ነይረናኒ፣ ብትግርኛ ክዛረበን እፍትን ነይረ ንዓኣተን። ግን ብፍላይ ኣብ ገዛ I think ንሱ እዩ ጠቒምኒ። And then consciously ድማ I think sometimes ወላ like ትግርኛ ቆልዓ ምሻሎ ኣብዚ ዓዲ ዝተወለዱ ወላ like ትግርኛ ክዛረቡ ጅምሩ፣ and then ኣብ, you know, elementary school ገለ ምስ ኣተዉ like completely ኩሉ የጥፍእዎ። And it's because, you know, ኣብዚ bully ይገብሩኻ እዮም፣ oh my gosh, like ኣብ ኣፍሪቃ ኢኻ ከምዚ ቋንቋ ትዛረብ ገለገለ ስለ ዝብሉኻ ትፈርሕ። And so English ጥራሕ ትዛረብ and then እቲ ቋንቋኻ ተጥፍኦ። ግን ንዓይ like really እቲ ስድራይ ዝብሉኒ ዝነበሩ፣ እቲ ዝመኽሩኒ ዝነበሩ like no, like እስኻ actually ኤርትራዊት ኢኺ and ህዝብኺ ክትጠቕሚ ተኮይንክሲ ብቋንቋኦም ክትዛረብ ኣለኪ፣ ብዝርድኦም ክትዛረብ ኣለኪ፣ ፅባሕ ንግሆ ቤተሰብ ወላ ኣብ ዓዲ ተኸይድክስ። So ከምዚ ኢሎም ስለ ዘዕብዩኒ ዝነበሩ like እቲ ትግርኛ ከየጥፍኦ ብዙሕ እየ ዝፅዕር ነይረ። Like I try my best ምሻሎ ኣብ ዝከኣለኒ መጠን ትግርኛ። In fact, I think college ምስ ኸድኩ እቲ መብዛሕትኡ ትግርኛ like ኣጥፊአዮ፣ ወላ accent ከምዚ like ምሻሎ ከይበልኩ ክዛረብ ኣይኽእልን እየ፣ ግን at least ምሻሎ እቲ message across ክዛረብ ይኽእል እየ። So I think ንሱ እዩ ጠቒሙኒ፣ just እቲ ርድኢት፣ እቲ ኣተሓሳስባ። And then ኣነ consciously like ምሻሎ actively okay ትግርኛ ክዛረብ ኣለኒ፣ ክፍትን ኣለኒ፣ ወይ sometimes ረስዐ እየ፣ ማማ እዚ እሞ ከመይ ዝበሃል ወይ ባባ እዚ እሞ ከመይ ዝበሃል ገለ እንዳበልኩ ማለት እዩ። ትግርኛ ስጋብ ሕጂ ዝዛረብ ኣለኹ። And then መፅሓፍ ቅዱስ፣ እቲ ኣመሃህራ I wouldn't say ከምዚ ማራ ብstructured ወይ ኮፍ ኣቢሎም okay like ሕጂ እዚ ክተንብብ ኣለኪ ወይ እዚ ክትሰምዕ ኣለኪ ወይ ገለ ኢሎም ኣይኮኑን ምሂሮምኒ። A lot of the time really actually like ኮፍ ኢልና እንዳዕለልና ከለና ምሻሎ ቃል ኣምላኽ እንዳገበሩ እምህሩኒ ነይሮም። Like so practical እዩ ነይሩ ንዓይ። Like እቲ መፅሓፍ ቅዱስ ወይ እቲ ዛንታታት ከም ዛንታ ጥራሕ ወይ ከምዚ መፅሓፍ ወይ fairy tale ጥራሕ ኣይኮነን ነይሩ። Practically ኮይኑ ብpracticability I guess ገይሮም እዮም ምሂሮምኒ ንዓይ። And so ወላ ባባ ሕጂ like ስጋብ ሎሚ ቀንዲ like ማማ, you know, ብጣዕሚ ጸላይ ብጣዕሚ፣ and then 6 ዓመት ከዓ ምሳይ ገይራ ኣብ, you know, ኣብ ኤርትራ። And so ንሳ like ቀጻሊ እያ ቃል ኣምላኽ ትምህረኒ፣ ቀጻሊ እያ ቃል ኣምላኽ ትዛረበኒ። And then ባባ ወላ like ምሻሎ ኩሉ ሻዕ ወላ ኣብ ኮሌጅ ከለኹ like ንሱ ከም መሓዛይ exam ተሃሊኒ ገለ text ትገብረሉ። And then, you know, sometimes stress ገለ ተኮይነ ንምንታይ ዝጭነቕ እዩ? And then, you know, ብscripture ገይሩ encourage ገብረኒ ወላ ኣብ medical school ከለኹ። And so really like ብጣዕሚ እዮም like ንዓይ ዝድግፉኒ። ግን ልዕሊ ኩሉ ከም ዝበልኩኻ I think እቲ መፅሓፍ ቅዱስ ከዓ ይነብርዎ ነይሮም ኣብ ሂወቶም፣ right? ወይ ከዓ ስቕ ኢሎም ኮፍ ኢሎም ከንብቡ ጥራሕ ምሽ ሪኦም፣ ኣነ ከ ደይንብብ እንታይ ይገብር ኣለኹ ገለ ምሽ ኣሎ ከም ቆልዓ ከለኻ like what am I doing with my life ትብል ማለት እዩ። And then ተንብቦ። So yeah፣ ከምዚ ገዲዶም ገለ ይኾኑን፣ ግን ካብ ንእሽነተይ ስለ ዝነበረ like already like እቲ ፍረስ like, you know, I guess they sowed the seed. And then እንዳዓበኹ ከይድ ከለኹ like ወይ ከዓ sometimes ኣነ ከዓ ሓቶም ነይረ፣ ኣነ ከዓ ብዙሕ ሕቶታት ነይርኒ, right? Like እዚ እንታይ ማለት እዩ፣ ንምንታይ ከምዚ ኢሉ ወይ ከምዚ ኮይኑ እንታይ እንዳበልኩ። And so ነቲ ሕቶታተይ እንዳመለሱ ወይ ከዓ okay መፅሓፍ ቅዱስ ኣብዚ ከምዚ ዝብል፣ ከምዚ ንኽፈት፣ ከምዚ ንግበር እንዳበሉ ከዓ ምህሩኒ ነይሮም። So somehow, some way, like every day almost ይምግቡኒ ነይሮም። ግን ከምዚ formally ይኮነን፣ ኣብቲ ሂወትናስ woven ነይሩ ምሻሎ፣ ምስቲ ሂወትናስ ተፀንቢሩ እዩ፣ ከምዚ structured more so ኣይኮነን ነይሩ። Even though structure ፅቡቅ እዩ፣ structure ተጌርካ ከዓ ኣይፀላእን እዩ፣ but ናትና ግን more so ኣብቲ day to day ዝነበረ እዩ ነይሩ። ኣዝዩ ዝፍተወካ ዓይነት ኣመሃራ መገዲ እዩ። ኣነ እውን ከምኡ ትኽክል ኢለ ድሓስቦ መንገዲ ከምዚ ኣገዲድካ ንቆልዓ ከምዚ ክትፅናዕ ኣለካ ክትመሃር ኣለካ ኢልካ ደይኮነስ እቲ ኖርማል ከምዚ ኣትዩ ቀስ ኢሉ ንሱ ከይተረድኦ ዓይነት ዝመሃሮ ዓይነት ሲምፕል ብዝኾነ መንገዲ በቲ ዓቕሙ። ድሓር ድማ እታ ሕቶ ኣቦይ ኣደይ ይምልሱለይ እዮም ትብል ሓሳብሲ ክትኣምንዮም ዝገበረኪ ነገር መሊሶምልኪ ማለት እኮ እዩ። ዝገርም። ስለዚ እወ ይፈልጡ እዮም ከብል ዝኽእል ድማ እቶም ወለዲ ፅቡቕ ምላሽ ምሃብ እዩ ዓቢ ነገር። ኣብኡ ኣብቲ ኣገልግሎት ክትነጥፊ ከለኺ ክርእየኪ ከለኹ ናይ ሓቂ እየ ድሕጎስ። እንታይ ይድርኸኪ ኣሎ? እንታይ ይሕግዘኪ? ከምኡ ክትጎዪ ዝገብረኪ እንታይ እዩ ሚሉ? I think ከምዚ ብዛዕባ ጎይታ ክሓስብ ከለኹ ኣነ like ከም ዝበልኩኻ እቲ ዝበለፀ ነገር ወይ እቲ ዝበለፀ ውሳኔ ኣብ ህይወተይ ዝገበርክዎ ንየሱስ ምስዓብ እዩ, right? Like እቲ ዝበለፀ ህያብ እዩ። And so እዚ ስለ ዝተረዳእኒ ኣነ it's like, man, ካልኦት ከመይ ገይሮም ይነብሩ ኣለዉ ብዘይ የሱስ, right? Like how is it even possible? And so እቲ like እቲ ናተይ ድሌተይ እቲ ናተይ ሃረርታይ ካብኡ ዝተበገሰ እዩ። It's like, wow, ከመይ ጌርካ ብዘይ የሱስ ትነብር ኣለኻ? And so ኩሉ ሰብ የሱስ ክፈልጥ ኣለዎ። Like እቲ ዝበለፀ ህያብ ንዝኾነ ሰብ ክህቦ ዝኽእል like ናተይ ፍቕሪ ይኮነ፣ ናተይ ግዜ ይኮነ፣ ወይ ህያብ ኣይኮነ፣ nothing፣ የሱስ እዩ፣ because ናይ ብሓቂ ስለ ዝልውጥ, right? And so እቲ ናተይ like እቲ ናተይ I guess ሃረርታ ወይ እቲ ፅምኣት ንየሱስ serve ክገብሮ ዝደሊ ብከምዚ ምኽንያት እዩ፣ because የሱስ ጥዑም እዩ፣ like ካብ የሱስ ዝበልፅ የለን። And ኣነ ድማ like ናይ ብሓቂ ስለ ዝኣምነሉ like he is worthy, እቲ the most worthy cause ኣብ ህይወተይ ክገብሮ ዝኽእል። ሓኪም ምዃነይ ኣይኮነ፣ ገለ ምዃነይ ኣይኮነ፣ like እዚ ካልእ ኩሉ titles፣ እዚ ካልእ ኩሉ ኣበርክቶ ኣብ ዓለም, you know, ኩሉ ሰብ እኮ like I mean ኣለዉ ብዙሓት ፈላጣት ካባይ ዝፈልጡ፣ ካባይ ዝህብትሙ፣ ካባይ everything ኣሎ። But at the end of the day ኩሉ ሰብ ጥርሑ መፂኡ ጥርሑ ይምለስ። It's all meaningless, right? ግን የሱስ ተሃሊካ ግን ማለት እቲ ዘለኒ ተስፋ, right? Like ወላ like, you know, ኣብ ፀልማት ተሃለኹ፣ ወላ ፀበባ ተመሰለ ነገራት፣ ወላ all these things ተሃልዩ የሱስ ኣሎ። ወላ ሕጂ ኣብ ማርኮስ ክሪኦም ከለኹ እቲኦም classmates ብጣዕሚ እዮም ዝሕዝኑኒ፣ because ብዙሕ ሰብ ኦ ሓካይም ገለ like ኢልካ like ብምድሪ ዓለም like ምሻሎ like highly esteemed እዮም፣ ግን ተሪኢኻዮ እቲ ዘሎ depression፣ እቲ anxiety ዘሎ፣ እቲ just ብብዙሕ እዮም ዝሓልፉ። And it's like, man, you know, የሱስ ተትፈልጦ ነርካ ከምዚ ምኾንካ ነርካ, you know? And again, የሱስ, I mean, የሱስ ስዒብካ ማለት መከራ የለን ማለት ኣይኮነን፣ ፀገም የለን ማለት ኣይኮነን፣ ግን ወላ እንተሃልዩ ተስፋ ኣለኒ። So never ወዲቐስ ኣይወድቕን እየ። There's no way, right? And so ካብዚ ዝተላዕለ እዩ it's like የሱስ ይግብኦ እዩ, right? Like እቲ I don't know ማለት እዚ ከማን ገይረሉስ ይውሕዶ። So like ኣነ like እቲ ካልእ ኩሉ again ከም ዝበልኩካ meaningless እዩ። At the end of the day ኩሉ ክሓልፍ እዩ፣ እቲ ንየሱስ ዝገበርኩሉ እዩ ዘገድስ። ግን ወላ ካብኡ ዝተላዕለ እንድሕር ምሻሎ ፍቕሪ ኣምላኽ ምስ ተረዳእካ ንሰባት ከዓ በቲ ፍቕሪ ናይ ኣምላኽ ዓይነት ጌርካ ኢኻ ክትሪኦም ትጅምር፣ ክትሪኦም ትብገስ። And so like ኣምላኽ ወላ ንዕኦም ማዕረ ክንደይ ከም ዘፍቅሮም ክርዳእካ ምስ ጀመረ it's like በቲ ዒንቲ ናቱ ክትሪኦም ምስ ጀመርካስ man የሱስ ትፈልጦ ዶ ብከምዚ እኮ ዝርእየካ፣ like ምሻሎ just እቲ ኩሉ perspective ናትካ change ይገብር። And so እቲ ዝዓበየ ናተይ, you know, ስራሕ ኣብዚ ዓለም ሲ እቲ ወንጌል ክሕልፍ እዩ፣ like መልእኽቲ። እዚ ከዓ ናተይ ዘይኮነስ any Christian ማለት እቲ calling ንስኻ ምስ ደሓንካ ንጎይታ ምስ ፈለጥካ ሲ ንብዘላ ዓለም, right? Like the whole world፣ ንብዘላ ዓለም ነቲ የሱስ ክፈልጡ፣ ነቲ የሱስ ክስዕቡ፣ ንሱ እቲ ዝዓበየ ተራ፣ እቲ ዝዓበየ ህያብ like ክትህቦ ትኽእል ንማንም ሰብሲ የሱስ ተፈሊጡ እዩ። Because ሰላም, like man, ናብራ ምስ የሱስ ክጥዕም መዓት እዩ። And it's just እሱ እቲ ናተይ desire, like ሰብሲ ንየሱስ ክፈልጥ ካብኡ ተበጊሰ እየ honestly ምበልኩ ኣነ። ሕጂ ካብቲ ክንምስክር ከለና ሓንሳብ ገለ ንጋገየሎ፣ ገለ ዘይሰርሓልና መገዲ ኣሎ። ክንነግር ኢልናስ ኣዘራርባና ንሰብ ክጎድእ ዝኽእል መዓስ ናብ የሱስ ክፈትዎ ክሪኦ፣ ነዚ ነገር እዚ ድሕሪ ሕጂ ክስማዕ ኣይደልን እየ ከብል ዝኽእል ኣሎ። እንታይ ዓይነት መንገዲ ጠቒሙ ርኢኺ ኣለኺ? ንዓኺ ኸ እንታይ ዓይነይቲ ትጥቀሚ? Sometimes ብክልተ ወገን ክብለ፣ ገሊኡ ሰብ ወንጌል ክሰብኽ ከሎ እቲ ሓቂ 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 ጥራሕ ክዛረብ ደሊ፣ which ሓቂ ክንዛረብ ኣለና፣ ሓሶት ንዛረብ ኣይኮንኩን ዝብል ዘለኹ፣ ግን እቲ truth ጥራሕ እዩ ክዛረብ ዝደሊ፣ right? Like ፍቕሪ ዘይብሉ ማለት እዩ፣ ጸጋ ዘይብሉ። And then ገሊኡ ሰብ ከዓ ጸጋን ፍቕርን እዩ ዝሰብኽ፣ you know፣ ብዙሕ ሓቂ ዘይብሉ። ግን እቲ balance ዘለዎ፣ like ሓቅን ጸጋን ዘለዎ፣ right? Like ሓቅን like ምሻሎ፣ I think sometimes like ንርስዖ ኢና፣ like ንሕና ወላ ኣብ ጸልማት ከም ዝነበርና፣ like ከመይ ማለት they don't like ከምዚ ክስታይ ምሻሎ፣ oh ስኻ ከምዚ ጌርካ፣ ከምዚ ኢኻ፣ ከምዚ፣ like you know፣ ኣብ evangelism ክርኢ ከለኹ like all of you like ገሃነም ኢኹም ክትኣትዉ፣ በቃ like ኣኺልኩም፣ like ከምኡ ዓይነት ስብከት ኣሎ። But I mean ሓቂ እዩ ብጎይታ ተዘይሃሊኻ፣ right? ሕሶት ኮይኑ ይኮነን፣ ግን why not በቲ ፍቕሪ ኣምላኽ ዘይትገልጸሎም? Like ኣምላኽስ ብኸመይ ከም ዝሪኦም ዘይትገልጸሎም? And so እቲ ናተይ desire really like ኣነ you know ንመንእሰያት ድዩ ወይ ንኣምላኽ ዘይፈልጡ ሰባት ድዮም like you know ክዛረቦም ከለኹ ልክዕ ከም ዘረባ እየ ዛረቦም። መጀመርታ ከም preaching ኣይኮንኩን፣ 'cause ኣነ ሰብ ከሎም ኣይኮንኩን ዘለኹ፣ just literally hey የሱስ ትፈልጦ ኣይትፈልጦን? Okay፣ የሱስ ከምዚ ከምዚ እዩ፣ ከምዚ ገይሩ፣ ከምዚ ገይሩ። And sometimes ከም ጽሉል ሰብ እዮም ዝጥምቱኻ፣ like what፣ ብፍላይ like ኣብ medical school፣ like what፣ like ምሻሉ እዚ ኩሉ ከምኡ ዝበሉኒ ሰባት ኣሎ፣ like እዚ ኩሉ ተማሂርክ፣ እዚ ኩሉ like you don't know any better ይብሉኻ። But it's like እቲ ናተይ ተራ ገይረ እየ፣ right? Like I did my part፣ እቲ seed sow ገይረ። ግን ኣምላኽ again ዝምህረኒ ዝነበረ፣ 'cause ብፍላይ መንእሰያት፣ 'cause ናይ መንእሰያት ክስታይ ኣለኒ። ምስ መሓዛይ actually ንዛረብ ነርና፣ ወላ ንመንእሰያት ምሻሎ ንምህሮም፣ ንፅዕር፣ ንፍትን፣ and then ኣብ ዓለም እኸዱ፣ ኣብ ዓለም whatever። And so I'm like, God, like ከምዚ personal ወሲዶ ከምዚ ኣነ fail ዝገበርኩ፣ and like ጎይታ ወይ ንስኺ እኮ ይኮንክን ተድሕኒ፣ ንስኺ ወንጌል ኢኺ ትሰብኪ፣ ንስኺ እቲ መልእኽቲ ክትሕልፊ፣ right? Like እቲ ምድሓን ግን ናተይ እዩ፣ እቲ ምልዋጥ ግን ናተይ እዩ፣ right? And so sometimes I think ንሕና ከም ኣምላኽ play ክንገብር ከይተረዳእና ንፍትን ምሻሎ፣ like ሰቢኽና ጥራሕ ዲኹናስ ብሓይሊ ከነድሕኖም? No፣ እዚ ጎይታ እዚ ክትፈልጦ ኣለካ፣ there's no way ኢልና ምሻሎ ከምዚ ክንግድዶም ንፍትን፣ but is it really effective? ኣይኮነን፣ because መንፈስ ቅዱስ እዩ ዝልውጥ፣ right? Like ኣምላኽ እዩ ባዕሉ ኣብ ልቦም ዝልውጥ። ንሕና እቲ seed ኢና ንሕና፣ because I think ኣብ ሮሜ እዩ ዝብል፣ like ተዘይተዛሪብናስ ከመይ ገይሮም ክድሕኑ? Because ተዘይተዛሪብናስ እምነት ክኣምኑ ይኽእሉን እዮም፣ right? ኣብ እምነት ክመፁ ይኽእሉን እዮም። And so እቲ ዘረባ ንዛረብ ከም vessel፣ ልክዕ ንሕና ነመሓላልፍ እቲ message ኣምላኽ፣ እቲ message ክርስቶስ፣ and then ክርስቶስ ከዓ ኣብቲ ከፍርዮ ዝደሊ የፍሪ፣ ኣብቲ ክልውጥ ዝደሊ ልውጥ፣ ኣብቲ ክቆርፅ ዝደሊ ይቆርፅ፣ ንሱ እዩ ዝሰርሕ። And so I would say that ብሓቅን ብፀጋ ዘለዎን ብትሕትናን I think፣ and ካብ ክስታይ ኣነ ይሓይሽ ኣነ ይበልፅ ስለ ኣምላኽ ዝፈለጥኩ ኣካይዳ ዘይኮነሲ፣ like ኣምላኽሲ ንዓይ ረኣዩ ህይወተይ ከመይ ለዊጡ፣ ናትኩም ከ ከመይ ክልውጥ ይኽእል ምሻሎ፣ ካብ ናይ ብሓቂ ደንጊፅና፣ because ክንድንግፅ ይግብኣና፣ like an urgent ነገር እዩ ከዓ፣ right? Like 'cause ፅባሕ ንማንም ሰብ like promised ኣይኮነትን፣ right? And so እዚ ተረዲእናስ መን like ኣምላኽ ተትፈልጦ ነርካ ምሻሎ፣ ካብ ፍቕሪ ተላዒልና፣ I think ከምኡ እየ ክብል ዝፍትን ዘለኹ፣ like ካብ ፍቕሪ ተላዒልና ብፍቕሪ ዓይኒ ሪእና ንዕኦም፣ like እዚ ኢየሱስ ከምዚ እዩ፣ ተትስዕቦስ ከምዚ ከምዚ እኳ እዩ፣ ከምዚ ክጥዕም ኢልና ልክዕ ከም፣ and I think sometimes like ከድካ ኣብ ደገ ኣብ ፅርግያ evangelism ብጣዕሚ ፅቡቕ እዩ። ዝበለፀ ግን እቲኦም ኣብ ከባቢና ዘለዉ፣ እቲኦም መሓዙትና፣ you know፣ ብሂወትና ዝርእዩ፣ sometimes ሓቱን እዮም፣ you know፣ why ከምዚ ትገብሪ ወይ why ከምዚ ክትዛረብ ወይ ንምንታይ ዘይትፃረፊ ወይ ንምንታይ ዘይትሰቲ መስተ ወይ ከምዚ ክብሉካ ከለዉ ዕድል ባዕሎም ይኸፍቱልካ። And it's like, well ኣነ actually like ኣማኒት እየ፣ ከምዚ ከምዚ እየ ዝኣምን፣ መፅሓፍ ቅዱስ ከምዚ ዝብለኒ እሱ ከምኡ ኢሎም ኣይኮኑ ሓቲቶምኒ፣ ግን ማዕፆ ካብ ከፈትኩም ድርግም ኢለ ኣነ ከዓ ኣትዩካ ትሰብኽ። So I think different methods ኣሎ። At the end of the day ግን ኣምላኽ ንኩሉ ህዝቢ ዓለም ከም ዘፍቅር ርኢና፣ and then በቲ ፍቕሩ ተደሪኽና፣ በቲ ዘፍቅሮም ዓይኒ ርኢና ብከምኡ approach ተገበርናዮም ዝበለፀ ምበልኩ። ሚሉየ፣ ክሳዕ ሕጂ ብዙሕ ጎይኺ ኣለኺ፣ ብዙሕ ፅቡቅ ጌርኪ ኣለኺ። እዚ ኩሉ ዕድሜኺ ምስ ጎይታ ነይርኪ፣ ከምኡ ክትቅፅሊ ኢኺ ትደሊ። እናበለፀ እናፀበቐ ከይድ ከም ትደሊ ይፈልጥ። ንነብስኺ ንሚሉ ካብዚ ተጠንቀቂ ሚሉ ከምዚ ከይትኾኒ ትብልያ፣ ምእንቲ ፅቡቅ ምውዳእ ክትውድኢ እንታይ ትመኽርያ ንሚሉ? ወይ እንታይ ግደፊ ትብልያ? ወይ honest ንሚሉ ሲ እንታይ ትመኽርያ? That is a very good question. I think ኣብዚ ደረጃ ዘለኽዎ እቲ I mean ብዙሕ like ምሻሎ like ጎይታ ብዙሕ ምህረኒ፣ ኣነ ብዙሕ ዝሪኦ ኣሎ፣ ግን እንድሕር ኣብ ሓንቲ summarize ተዝገብራ like ንኣምላኽ፣ yeah፣ ንኣምላኽ ኣይትረስዕዮ ምበልኩ። And I'll say this ንምንታይ፣ I think ኣብዚ ዘለኽዎ ደረጃ, right, like ኣብ ፀፅቡቕ ብፍላይ like ወላ like ሓኪም ኮይንካ ወላ ከምዚ ኮይንካ ወላ ከምዚ like ምሻሎ ወላ ሰብ ዝብለካ ብዙሕ እዩ ሰብ ዝብለካ፣ and sometimes ኣብ ርእስኻ ክኣቱ ክእል እዩ። But for me it's like ሚለ like ንስኺ ይኮንክን ጎይታ እዩ። Like ወላ ጎይታ ከዓ ባዕሉ ስለ ዝመሃረኒ, right, like ወላ ዝዓቀብኩ ስለ ትበፅ ወይ ስለ ትነፍዒ ይኮንክን፣ ኣነ ስለ ዝኾንኩ እየ። And so I think ንነብሰይ like ከምኡ እየ ዝብላ፣ ንጎይታ ኣይትረስዕዮ። And then I guess እንድሕር ብsummarize ገይረያ ብጥቕሲ ንሱ፣ I don't know ብትግርኛ ከመይ፣ he must increase but I must decrease, right? Like ንሱ ክልዕል ኣለዎ፣ ኣነ ክትሕት ኣለኒ። And so I would summarize it that way. At the end of the day ኣብ ዝበፃሕኩ በፂሐ፣ ኣብ ዝኾነ ደረጃ ኮይነ፣ ኣብ ዝኾነ whatever ይኹን፣ ንሱ እቲ ዝበለፀ፣ ንሱ እቲ ዝለዓለ ዝኹን ክርስዕ የብለይን። Because እንድሕር ጎይታ ቀዳማይ ተሃልዩ፣ እቲ priority ናተይ ተሃልዩ ኣብ ዝኾነ ደረጃ፣ እቲ ካልእ ኩሉ ብናቱ ይዒንቲ እየ ክርኢ ዝኽእል, right? So like ክዕበ ይኽእል፣ ካብኡ እዩ ኩሉ፣ ካብኡን ብኡን እዩ። So like ዝዕበየሉ ነገር የብለይን፣ ወይ ኣነ ንፍዕቲ ስለ ዝኾንኩ ክብሎ ዝኽእል ነገር የብለይን፣ ወይ ኣነ ዝበለፅኩ፣ ወይ ኣነ ኣነ ክንደይ wise ወይ ኣነ ከምዚ like ካብ ነፍሰይ ዝኾነ ነገር ሲ የለን። And so I would tell that to myself. I think ኣብዚ ዘለኽዎ ደረጃ and beyond, just ንሱ he must increase but I must decrease፣ ኣነ እንዳተሓትኩ ክኸይድ ኣለኒ ምበልኩ ንነፍሰይ። ሚሉ፣ መቸም ብዙሕ ባዮሎጂ ተማሂርክ ኣለኺ፣ ሕጂ ድማ ሜዲሲን ሓኪም ክትኮኒ ጀሚርክ ኣለኺ። ብዛዕባ ፍጥረት ኣምላኽ፣ ብዛዕባ እዚ ክትርእዮ ሰውነትና ጀሚሩ ድዩ ገለስ እዚ ይገርመኒ ትብልዮ ነገር፣ ኣፋጣጥርኡ ገለ ነገር ተትብልና ከመይ ደስ ምበለኒ። እንታይ ይገርመኪ? እዚኣ ሕቶ ብጣዕሚ ፅብቕቲ እያ። And I think ከማን ዓንት ወይ like ብኸመይ ኣብ ሜዲሲን ኣቲኺ ዝበልካኒ፣ I think ካብ ቁልዕነተይ ምሻሎ fascinated ነይረ ብፍጥረት በፋጣጥራ። And for me I think ወላ ኣብ nature ወላ creation ወላ sunset ወላ ገረብ like literally ዝኾነ ወላ እዚ ዝኾነ ነገር creation ተርእየስ wow, like እቲ ኣምላኽ ዕቤቱ like ምሻሎ ብጣዕሚ ክርድኣኒ ጅምር። And then ኣብ ትምህርቲ ከዓ ብፍላይ ምሻሎ like ናይ ወዲ ሰብ ክትሓስብ ከለኻ ሲ like ቀደም ቆልዓ ከለኹ ብዛዕባ like astronomy ምሻሎ ብዛዕባ planets ከዋክብቲ ገለ like ብጣዕሚ interest ነይርኒ፣ ብጣዕሚ ገድመኒ ነይሩ። And then ሕጂ ከዓ at the other end ተሪእኻዮ ወዲ ሰብ 8 ቢልዮን ህዝቢ ኣለና። ወላ like ብደገ ጥራሕ ንሪኦ፣ ወላ እቲ ሳይንስ ገዲፍካ ብደገ ትሪኦ ሲ like ኩሉ ሰብ ክልተ ዓይኒ ኣፍንጫ ኣፍ ኣላቶ, right? But everybody looks different. Like 8 billion people ሲ it's like how is ምሻሎ like ብጣዕሚ እዩ ዝገርመኒ፣ ብጣዕሚ excite ገብረኒ። ግን ወላ ወዲ ሰብ ሲ like billions of cells ኣለዋ and እቲ cell ኩሉ like ኣብ በብዓይነቱ tissue ዘሎ በብዓይነቱ ስራሕ ኣለዎ and like my goodness, like literally ኣነ ሕጂ like medical school ክመሃር ከለኹ I'm like, there's no way እዚኦም ሰባት ምሳይ ዝመሃሩ ዘለዉ እዚ ኩሉ ሪኦም ሲ like ካብ ናትና ተፈጢርና there's no ከመይ ገይሮም ኣምላኽ የለን ይብሉ, right? Like ብጣዕሚ እዩ ዝገርመኒ because እቲ intentionality ናይ ኣምላኽ ሲ እዚ ሞ like ናይ ሰብ እዩ, right? ናይ ሰብ like 4 ዓመት ተማሂረ medical school ኣይውዳእን እዩ። ሙሉእ ህይወትካ ኢኻ፣ I mean ኣይትበፅሖን ኢኻ፣ ኣይውዳእን እዩ። And then ንሕና ሰባት ከምኡ መዓት እንስሳ ኣለዉ ከምኡ very specifically intentionally ኣምላኽ design ዝገበሮም። And then plants ክትሓስቦ ከለኻ and then planets and ከዋኽብቲ and ዓለም and then ሽዑ ኣነ ሓሰብ man like ኣብ መዝሙር ዳዊት ዝፀሓፈ ሰብሲ እንታዋይ እዩ፣ like I don't know, who is man that you care for him ክብል ከሎ ሲ I'm like wow, ሓቁ እዩ። Like ሚለስ ኣነስ እንታወይቲ እየ ኣብዚ ኩሉ ምሻሎ። ብጣዕሚ ዕቤት ኣምላኽ ይገርመካ and ብጣዕሚ መሊሰ like መሊስካ ትፈርሆ I think, right? Like it's like ከምዚ ፍርሂ ካብ ክሳይ ዝተላዕለ ዘይኮነስ ካብ ዕቤቱ ዝተላዕለስ wow ጎይታ, like እዚ ኩሉስ ብቓልካ ፈጢርካዮ and everything, every single thing ኣብ ሓንቲስ ኣብ ወዲ ሰብ like ሓንቲ cell ወይ ሓንቲ like specific organ እንድሕር dysfunction ተኮይናስ ከመይ ብምሉኡ like I mean I don't know, it's just ብጣዕሚ እዩ like bore ክገብረኩም ኣይደልን እየ ምሻሎ ናይ ሳይንስ nerd ከይቀይሮ እዚ ነገር፣ but like ብጣዕሚ excite ዝገብረኒ ምሻሎ ክመሃር ከለኹ like just science and human body. And of course like ከም ኣማኒት it's a different perspective because evolution ዝብሎ ኣሎ፣ ዓለም ትብሎ ኣላ። And it's interesting 'cause sometimes ዓለም ዝበለቶ ሕጂ sometimes ናብ ባይብል ዝበለቶ ይምለስ እዩ፣ ግን ኣብ ብዙሕ ነገራት ብዙሕ ሰብ ሓተኒ፣ "ኦ ሳይንስ ኣማኒት ኮይንኪ like ከመይ contradict ትገብር?" ንዓይ ግን contradict ኣይገብርን እዩ፣ complement እዩ ዝገብሮ። Like ንዓይ ዕቤት ኣምላኽ እዩ ዝገልፀለይ እምበረ ካብ ኣምላኽ ዝፈለኒ ነገር ኣይኮነን። Because for me again እቲ ናተይ identity ኣማኒት እዩ። So መፅሓፍ ቅዱስ ሓቂ ምዃኑ ዝኣምን ካብ ጫፍ ናብ ጫፍ what the Bible says is true, and then ካብኡ ዝተበገሰ ካልእ ይኣምን። And so እንድሕር መፅሓፍ ቅዱስ ተዘይሃልዩ ዓለም ተኢላቶ፣ guess what? ኣይኣምን፣ it's false because እቲ standard ናይ ሓቂ ናተይ ኢለ ስለ ዝወሰንኩ። And so ግን እቲ መፅሓፍ ቅዱስ ዝበሎ and then ሳይንስ ግን ክትሪኦ ከለካ and magnify ኮይኑ and all this, it's like, wow ጎይታ, like you are incredible የብለኒ ማለት እዩ። ፍጥረት ርኢኻስ ንኣምላኽ ክትሪኦስ ቀሊል እዩ። ኩሉ እናረኣየ ሰብ ኣምላኽ የለን ክብል ምንም ክርዳእካ ዘይክእል፣ ወላ ሓንቲ ክርዳእና ኣይክእልን እዩ ዝብል ብዓለም እዚ እዩ። ስለዚ ምናልባት ነዚ ኣምላኽ ዘይፈልጥ እንተ ደኣ ኣለዎም ክፈልጥ እዩ እቲ ሓሳብ ናይዚ ቻነልና ኣርእስቲ። ሚሊ ሓፍተይ፣ ሓንቲ ዕድል እያ ደላትኪ እሞ ኣብዛ ሓንቲ ደቂቕሲ ንዓለም ገለ እስኪ ተዛርቢ እንተ ድብለኪ ሓደ ጋዜጠኛ ድዩ ወይ ገለ መለ ከምዚ ዓይነት ዕድል እንታይ ምነገርኪ? ከምኡ እንተ ድብለኪ ሓደ ሰብሲ እዚኣ ኣብ ልበይ ደላ በቃ እዚኣ ስምዕዋ እንተትብልያስ እንታይ ምኾነት? I think honestly እዚኣ summary ናይ እዚ ኩሉ ዝበልክዎ ምኾነት ምበልኩ ኣነ፣ because ሓንቲ ደቂቕ like literally 1 minute ተትህልወኒ message ንሙሉእ ዓለም ክሕልፍ፣ ንኣምላኽ ምፍላጥ እዩ, right? And I think ብዙሕ ሰብ like ኣምላኽ መን ኢኻ፣ ሓቂ ዲኻ፣ ከምዚ ዲኻ፣ ብዙሕ ሰብ ሕቶታት ኣለዎ፣ ግን ኣምላኽ already ተዛሪቡ እዩ፣ and ብቓሉ እዩ ተዛሪቡ። And so I think እዚኣ emphasize ምገበርኩ፣ like ኣብ ዓለም ዲኻ ዘለኻ፣ ምስ ጎይታ ዲኻ ዘለኻ፣ ቃል ኣምላኽ ኣንብቡ፣ because እቲ ፈጣሪኹም ክትፈልጡ፣ like ዝኾነ ሰብ ዝኾነ ነገር ዝተፈጥረ ነገር፣ ንኣብነት እዚኣ እንድሕር ቴሌፎን ኣነ ዲዛይን ተገይርያ እዚኣ ቴሌፎን፣ like ኣነ እየ ክነግረካ ዝኽእል ከመይ ትሰርሕ፣ 'cause ኣነ እየ ፈጣሪያ, right? ንሕና ድማ ልክዕ ከምኡ፣ like ንሕና መን ምዃንና፣ እንታይ እዩ ስራሕና፣ እንታይ እዩ ዕዮና፣ ኩሉ everything ብዛዕባና ክንፈልጥ ተደሊና ነቲ ዲዛይነር ክንሓቶ ኣለና፣ ንኣምላኽ ክንሓቶ ኣለና። And ክንሓቶ ተኮይና ኸ guess what? Already መሊስና እዩ፣ ኣብ ቃሉ ኣሎ። And so እንድሕር ኣብ ዓለም ተሃሊኻ ጎይታ ዘይትፈልጦ ተኮይንካ ቃሉ ንብብ መን ምዃኑ ክትፈልጥ። And then ምስ ጎይታ ተሃሊኻ ከዓ I'm begging you በጃኹም፣ like ጎይታ ከምዚ ኣይሰልችወና ናይ ጎይታ ነገር፣ ምሻሎ ፅምእዎ ንጎይታ፣ 'cause ንሱ ሃረር ኢሉ እዩ ዝፅበየኩም ግዜ ምሳኹም ክሕልፍ። ወላ ንዓይ ዝምህረኒ ዘሎስ it's like ወላ ኣብቲ small detail, 'cause sometimes ንሕና ዝመስለና like ጎይታስ ዓቢ ስለ ዝኾነ ሲ I don't know፣ ኣብ ገለ ቦታ ውግእ ኣሎ፣ so ኣብኡ እዩ concern ናቱ ዘሎ፣ ብዛዕባ ናተይ exam እንታይ ገዲስዎ መስለና sometimes, but እቲ ኣተሓሳስባና ንእሽተይ ስለ ዝኾነ እዩ። ጎይታ ዓቢ እዩ፣ ካብ ማለትሲ ክንበፅሖ ኣይንክእልን ኢና ብፍፁም፣ ግን even in the smallest detail ጎይታ ኣብኡስ invite ክገብሮ ይደለካ እዩ። And so እቲኣ መልእኽተይ ተትህሉ ንሳ እያ፣ like just ንኣምላኽ ፍለጥዎ፣ ቃሉ ኣንብቡ፣ ግዜ ምስኡ ሕልፉ፣ because ንሱ ብጣዕሚ እዩ ዝፀምኣኩም፣ ብጣዕሚ እዩ ዝደለኩም፣ ብጣዕሚ እዩ ዘፍቅረኩም። And ጎይታ ተፈሊጥኩም፣ I'm telling you፣ ወላ 24 ዓመት እቲ ውሕዳት ወላ ኮናት እየን ህይወተይ፣ ኣብ ሙሉእ ህይወተይ ግን ብፍፁም ዘይጠዓሰሉ ንየሱስ ምፍላጥ እዩ። Like እቲ ህይወተይ ንዕኡ ምሃቡ፣ that's the one thing I do not regret in my life. And so ንሰባት እዚኣ ምበልክዎም፣ really just ፍለጥዎ መን እዩ ዝፈጣሪኹም። ወለድኺ ብፅቡቕ መሪሖምኺ ፅቡቕ ፍረ ይርእዩ ኣለዉ። ንሕና ብሓቂ ከምኡ ዓይነት ፍረ እናቐፀልኪ ሚሉየ እናበለፀ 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 ኣብ ዝዓበየ ደረጃ ክትበፅሒ ንምነየልኪ። እግዚኣብሔር ኣምላኽ ንኣእምሮኺ ይባርኽ፣ ሓሳብኪ ይባርኽ፣ ናኺ ይባርኽ። ብኹሉ ድማ ተገልግልዮ ድማ ዝያዳ flourish ክትገብሪ፣ ዝያዳ እናበለፀ ክኸይድ፣ ነዚ ጎይታ እዚ ብርሃን ኮይንኪ ካብዛ ምድሪ በቃ ጨው ምድሪ ዝብሉ በቃ ከምኡ ኮይንኪ ክትነብሪ፣ ብኩሉ ምእታውኪ ምውፃእኪ ንኩሉ ሰብ በረኸት ክትኮኒ። ሰምዑ ኣሕዋት ብእውነት ጸልዩላ ኢኹም። ኩሉ ሳዕ ስሊኣ እናጸለኹም ሚሉ ኣብቲ ዘላቶ ኣብ ኮሎምበስ ኦሃዮ ትቕመጥ ሚሌኒየም ሲ ከምዚ ኮይና እናበለጸት ንኻልኦት ኩሉ ብርሃን ክትከውን እግዚኣብሔር ክገብራ ክንጽሊ ኢና። ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ብሓቂ ካብ ሚሌኒየም ጓልና ብዙሕ ነገር ተማሂርና ክንከውን ተስፋ ገብር። ንዓይ ብዙሕ ንዓይ ደስ ዝብለኒ ነገር ክምህረኒ ዝኽእል ነገር ብዙሕ እዩ ዘለኹ። እግዚኣብሔር ኣምላኽ ይባርካ። ሓቂ ክልምነኩም ደሊ ከምዚ ዓይነት መንእሰያት እናሓሰብና ስሊኦም እናሓሰብና ሽሞም እናልዓልና ኩሉ ሳዕ ክንባርኾም ክንጽልየሎም ካብቲ ኩሉ ድዋግኦም ሓይሊ ወፂኦም ንህዝብና በረኸት ክኾኑ፣ ንኻልኦት በረኸት ክኾኑ ክንቃለስ ኣለና ምስኦም። ካልኦት እውን ወለዲ ከምዚ ጌርና ንደቅና ኣብ ከምዚ ደረጃ ከነብፅሕ እግዚኣብሔር ጥበብን ምስትውዓልን ይሃበና። ወለድኺ ናይ ሓቂ ተዓዊቶም እዮም ሚሉየ፣ ንስኺ ድማ ከምቲ ዝበልክዎ ተዓዊትኪ ኢኺ። ንስኻትኩም ድማ ኣሕዋተይ ብሩኻት ኢኹም። እምበኣር ናይ ሎሚ መደብ ኣብዚ ክንውድእ ኢና። ኣብ ዝቕፅል መደብ ክሳዕ ንራኸብ ብሰላምን ብድሓንን ብሓጎስን ቀንዩ ኢለ ኣብ ዝፋነወኩም ጎይታ ይባርኽኩም።